Just coming in, CENTCOM has just announced U.S. strikes in Iran have begun. This after President Trump says the ceasefire with Iran is over. After Tehran launched new attacks on commercial ships in the Strait of Hormuz, the U.S. responded with a wave of strikes on nearly 100 targets inside Iran. Now we have a new wave that just begun. New attacks in Iran. Correspondent Lucas Tomlinson is live there now, rather in Turkey, with more. Hey, Lucas. Just hours after President Trump said that a ceasefire with Iran was over. It said the strikes were aimed at degrading Iran's ability to threaten the freedom of navigation in the Strait of Hormuz. Earlier, Mr. Trump labelled the leadership in Tehran sick and scum and declared talks between the two countries were a waste of time. Last night, the US struck over 80 Iranian targets. Country was a سلام تخطات ناس channel كما يتخونون تبوك تكونون أي وتر تمنيتنا بحقنا يقولوا ممكن وتر أقل داسن وانا وانت حسوتات حزنا لكم متسينا لنا سام مودا تام سنة حبيركم كتصنحوا لكن قبركم كتجمروا دماء نتحساسب دونالد ترامب كم دماء أمريكا ناي سلام صوتها ناي سلام دراما ناي سلام تواسؤناتهم وديهم كم بحدش نابكينات قصهم يملسهم زلوين عن رجالنا كم زنا يكو السجر كم قربت اللي ناي زي ديهايدريشن بريك لما بدوانج على ما تعطات يوم مزلو مايك ستيل كتعرف له قال ملك نقرا من قد قال انرجي كبيل كادوصا ابكم زنبرو يمسلو ابو على ناينيتو اجو خاب قلنا خالنا مزبلون سخام بس هاي تكالني خمزبلون يمسلني دونالد ترامب يدبلو كم حدش كافتني له دبدبات دبدب قال تمديش له مالتي بحق تحزني كم تري وزر لهم ابز حلفه ابزنز حلفه 10 ساعات ون دقيمهم أكل تسلسل بوتات متقعد خمسة كايدو يوم زنو كرزولو بفلا يابتي باندرا باس بحال حيال متقعد كم زكبر يزن كرزولو سلازي بوغن إيران نزو كل زكبر زولو قبر مالسك بمخانو ردويو هيبوم وين هلويم مغنياتو تيت فرتات بحال زربالو سدما تصفيعكم ننصفعكم مال بعد كابتات صفيتناتكم برتع زبالة صفيتنا نصفع زلنا زبل مرداتا فتيروم نيروم يما بتزحلفه قدمتي بفلاي نتي ناي مودتا ناي مفررام وان حدت معلتات كتر فقولها بستقبره رسمي إيران كما عين سجون تكتوس جميران رياكسابنا بإسرائيل كتحرم تدالي أقلا إسرائيل كتحرم مستدعى لوتي بشبد بد تي MOU كفرم توايو مالتي جون إيران مستقبرهم قال مالا ديستراكتد كوينو مع اللوي لهم زقبروه زلوي دمسل but we will see إيرانويان نتكون تاتتي بقربة نبكال كي معبلو خلو قالوا تاجرات باتنا هجرات خليج إذا قد داينا يبكال كي معبلو خلو زد قال نجار كقبرو خلو لهم تديلت كونتات مزات ريواز لهم بوجن أمريكا عيال زغنا متقعتي فنيهم لهم علو أمريكا in fact حجون تقونه معت وتهدروا عامي تجار خمسة لا يزقل زلوا أنا I'll show you exactly انتاي قبرو خمسة لو كلهم ريهم في التنينة including the southern port city of Bandar Abbas, after 3 oil tankers were attacked in the Strait of Hormuz. Iran retaliated, hitting a number of US military bases across the region, including in Bahrain and Kuwait. Jeremy Bowen has the latest. This was Bandar Abbas, under attack by the Americans last night. It's the Iranian port that overlooks the Strait of Hormuz. كم تري وزر لهم درو تي فيديو تشافي الناس لازلنا معت أن وزر لو ينيرو هيا المتقعد غيرهم بفيديو استقعد نقرات ونيرو سلازي تكوينات بزبرت أمن قد يغطل كم زلهم زنقرو زلو إيراناوي عندما قبروا ملسناتهم هيبام هلو يهبون كسب حجز بس أحكوا يبلينجن كم نفلطو مبزحت جزء نتزمت زنبرة نزمت كنتات قلتيف كان يقبروا ملسمهاب كلا تحلوهم ويون مسير ينيرهم يوم سلازي بتحلون من البات كابن أبو الجزيرة فليز بالحبريتا أبيران بزح بيس لزلوم كاب الجزيرة كان ري probably it's the same thing With some breaking news is coming out of Iran, and it is coming from state media as they report explosions have been heard in Bandar Abbas. Of course, Bandar Abbas is in the south of the country and was under attack last night as well. It does come just hours after President Trump said he would likely hit Iran again on Wednesday night. That is this evening. Let's get straight to White House correspondent Kimberly Halkett, who joins us from Washington, D.C. What are you hearing from there, Kimberly? The White House has said nothing about any sort of strikes or military action. In fact, there's been no operational announcement from the White House, nor has there been one from the Pentagon. Certainly, we know that the U.S. president in Ankara said that he believes that negotiations are over and that he does not want to deal with Iran anymore. But as for beyond that, intimating that there were intricate operational plans that were set to ensue, the U.S. president
ሕጂ እንታዮም ዝብሉ ዘለዉ ዶናልድ ትራምፕ ዳርጋ ኣብ ኣንካራ ኣብ ቱርኪ ኣብ ናይ ኔቶ ዋዕላ ከሎ ምስ ተሓተተ እቲ ኤምኦዩ ዳ እንታይ ክኸውን እዩ በዚ ትኸድዎ ዘለኹም ዝበሎ በዓይ ዋላ እንተሞተ እውን መይቱ እንተበልኩ እውን ምግናን ኣይኮነን ምክንያቱ ስካም ዝኾኑ ክእመኑ ዘይክእሉ ናይ ብሓቂ ሕማቃት መራሕቲ ዘለዋ ኢራን ብምባል ራንት ይብልዎ ከምዚ ምቕዝምዛም ከም ዘስምዐ ብኡ መንፅር ድማ እቲ ንመጥቃዕቲ ድልው ዝነበረ ሰራዊቶም ማለት እዩ ስጉምቲ ይወስድ ኣሎ ማለት እዩ እዚ ድማ እቲ ኩናት ናይ ሓፂር ግዜ ዘይኮነስ ንቁርብ ትለይ ክቕፅል ዝኽእል ወይ ንቁርብ ትለይ ድበላ ነዊሕ ግዜ እኳ ይንፈልጥና ግን ክቕፅል ዝኽእል ምዃኑ እቲ ሚኒስተር ምክልኻል ወይ ከዓ ሚኒስተር ኩናት ዝብልዎ ናቶም ፒት ሄግስ ናብ እስራኤል ክገብሮ ሓሲቡ ዝነበረ መገሻ ሰሪዝዎ ከም ዘሎ ምክንያቱ ኣብ ወታደራዊ ርፅሚ ጀሚሩ ስለ ዘሎ ዝብል ፀብፃብ እውን ኣንቢበ ነይረ ማለት እዩ ስለዚ በዚ ንሪኦ ዘለና ጉዳይ ኔክስት ሙቭ ናቶም ኣብ ኦል ናብ ዝሰፍሐ ኩናት ድዮም ክሰግሩ ወይስ ገለ ካብቶም ሸምገልቲ ንክልቲኦም ወገን ናብዝን ኢሎም ከብልዎ ይኽእሉ ሪመምበር እንጂ ዶናልድ ትራምፕ ነዚ ዋዕላ ወዲኡ ናብ ኣሜሪካ ምስ ተመለሰ ድሕሪ ሕደት መዓልትታት ናይ እስራኤል ፕራይም ሚኒስተር ቤንያሚን ነተንያሁ ንኣሜሪካ ከይዱ ክረኽቦ ምዃኑ ፍሉጥ እዩ ኩሉ ግዜ ኣብ ዝሓለፈ ዶናልድ ትራምፕ ኣብ ስልጣን ካብ ዝመፅእ ዝረኣናዮ ነገር ተሎ ነፍሲ ወከፍ ግዜ ቢቢ ነተንያሁ ንኣሜሪካ ዝኸደሉ ዶናልድ ትራምፕ 180 ዲግሪ ዝቕይር ክገብረ ይደልን እየ ዝብሎ ዝነበረ ከም ዝገብረ እዩ ዝገብር ኢንፋክት እዚ ኩናት ዝጀመረ እውን ከምኡ እዩ ነይሩ ቅድሚ ዶናልድ ትራምፕ ኣይንገብሮ ኢና ኢሉ ወላቕ ዘላ ብል ነይሩ ነተንያሁ ቅድሚ 3 መዓልቲ እቲ ኩናት ናይ ኢራን ቅድሚ ምጅማሩ ከይዱ ኣብኡ እንታይ ከሻኺሹ እንታይ ሓባቢሉ ከም ዘበሎ ኖ ቅድሚ ሰሙን ኣቢሉ ኸውን ሓባቢሉ ናብ ከምዚ ከም ዘስገሮ እዩ ዝንገር ስለዚ ኣገይን ዲስ ኣር ኖት ዝተወደ ነገር የለን እቲ ጉዳይ ብክልቲኦም ወገን ክፉት እዩ ዘሎ ናብ ዓብ ኩናት ክሰግረሉ ዝኽእል ተኽእሎታት እውን ኣሎ እዮም ዝብሉ ዘለው እቲ ዋይት ሃውስ ዝኾነ ይኹን መግለፂ ሃበን እቲ ናቱ ናይ ፔንታጎን ወታደራዊ እዚ ናቶም ግን ድሮ ነቲ ዝግበር ዘሎ ኩነታት ይገልፅዎ ኣለው እዮም ባደር ኣባስ በዓል ኣብ ደቡባዊ ክፋል ልክዕ ኣብ ወሽመጥ ሕርሙዝ እዩ ዘሎ እቲ ናይ ወሽመጥ ሕርሙዝ ዝግበር ዘሎ ክርፍስ ካብ ኢኻ ትሪኦ ቢካዝ ደይ ኣብዚ ቦታ እዚኦም ዝያዳ እቲ ፀብለልትነት ናቶም ዝደልይዎ ዘሎ ካብዚ ቦታ እዚኦም ድማ ኣሜሪካ ኣብ ዘለኩም ሓደ ጀነራል ዝነግረኩም ጎሊዝ ወሽመጥ ሕርሙዝ ተቆፃፂሮሞ ስለ ዘለው ንሕና ገለ ክንገብር ኣለና ንዑ ንምቁፅፃር እዮም ዝብሉ Jack Keane, General, let me just set you up with President Trump talking about what could be hit or not in Iran. We're not attacking at the highest level. The highest level are the bridges, there, which we can knock down. I would say in one day we knock down every single bridge in Iran. There's not a thing they can do about it. Their electric manufacturing facilities, right? Their electric plants where they make their electricity in there. We will. If we have to, we'll take them out. I don't want to do that, but if we have to, we'll take them out. They have desalinization plants. We'll take them out if we have to. I hate to do that. That's probably the one I would like not to do least. General, your sense of where we are right now? ድሮ ዶናልድ ትራምፕ ኣንሂንጅ ዝብልዎ ከምዚ ጃና እዮም ዝብልዎ ዶናልድ ትራምፕ ምክንያቱ እዚአን ሕጂ ዝብለን ዘሎ ኣይገብረን እየ እናበሉ ዝጠቕሰን ዘሎ ዘረባታት ንብሓቂ ዘሕዝና ዘረባታት እዩ ንኢራን እንታይ ክንሃርብ ንኽእል ክሃርብ ኣይንደልን ኮይና እምበር ቢንቶታት ብምሉእ ናይቲ ሃገር ኣብ ሓደ መዓልቲ ፅዋዕዋዕ ክነብለ ንኽእል ኢና ኢራን ዋላ ሓንቲ ክትገብረና ኣይትኽእልን እያ ናይ መመንጨዊ ፀዓት ኤሌክትሪክ ቦታታት ብምሉእ ፅዋዕዋዕ ክነብለ ንኽእል ኢና ከምኡ እውን ዲሳሊኔሽን ፕላንትስ ናይ ማይ መፃረይ ዝጥቀመሉ ንዑ እውን ክንሃልዮ ንኽእል ኢና ኢራን ድማ ዋላ ሓንቲ ክትገብረና ይንኽእልና ግን ኣይንገብረና ይብላ ኣሎ ሰለስተ እዚ ክሪቲካል ኢንፍራስትራክቸር እዩ ዝበሃል ንዑ እዚ ዘረባ እዚ ምዝራብካ war crimes እዩ crime against humanity ኩሉ እዚ ገበናት እዩ ዝዛረቦ ዘሎን በዓሉ ምክንያቱ ክንደይ ግዜ ተዛሪብና ኢና ኣብዚ ገበን ቅድም ኣብ ርእስኻ ድሓር ድማ ብመራሕቲ ክትዛረቦ ተጀሚርካ እዩ ድሓር ብሰራዊት ዝፍፀም ሰራዊት ጥራይ ኣይኮኑን ብፍላይ ጀኖሳይድ ኢልካ እዚ war crimes ገለ ዝበሃል ካብ ሰራዊት ጥራይ ብጌጋ ናይ ሰራዊት ጥራይ ዝጋጥም ኣይኮነን ካብ ላዕለዋይ መርሕነት ከምኡ ናይ ምግባር ድሌትን ጉድ ዝኾነ ዘረባን መግለፅን ክህሉ ክኽእል ኣሎ ደንቲ ሰራዊት ምስ ገበሮ ኢኻ ነቲ ገበን ኩናት ትብሎ ስለዚ ዝብሎ ዘሎ ዘረባ ሰለስተ እዩ ናብ ገበን ናይ ኩናት ክኸይድ ዝኽእል እዩ ካልኦት መራሕቲ ናይ ሃገራት ተዝብልዎ ዝዓቢ ነገር እዩ ብዙ ፀገም እዩ ብግምጡ ኣለኸ እቲ ዝብሎ ዘሎ ዋላ እውን እንተገበሮ እንታይ ይብል ከም ዘለኹ ዶናልድ ትራምፕ ይርድኦ ድዩ ንምዃኑ ምክንያቱ ነዚኦም ኩለን ክገብረን እየ ዝብል ዘሎ ክገብረን ይኽእል እዩ ኖ ዳውት ኣባውት ኢራን ግን ኤግዛክትሊ ካብኡ ዝዓቢ ነገር ክትገብር ትኽእል እያ ናበይ ኣብተን ሃገራት ኸሊጅ ስለዚ
ካብ ኢራን ንላዕሊ ኢራን ናብነት ዲሳሊኔሽን ፕላንት ዝኸበደ ዝብልዎ ዘሎ ዲሳሊኔሽን ፕላንት እቲ ማይ ዘፃሪ እዩ ኢራን ንሽተይ ክፋል ጥራይ እዩ ህዝብናታ ካብ ዲሳሊኔሽን ፕላንት ዝሰቲ ሃገራት ዓረብትን ሃገራት ኸሊጅ ግን ዝበዝሐ ካብ ዲሳሊኔሽን ፕላንት ዝሰትያ ስለዚ ሓንቲ ናይ ኢራን ተሃሪሙ ንሃገራት ኸሊጅ ጠቕላላ ክነብራ ከም ዘይክራ ኢማራት በሎ ስዑድያ በሎ ቀጠር በሎ ባሕሬን በሎ ኩዌት ከም ዘይነብሩ ክገብሮም ይኽእሉ እዮም ኢራን ቀሊል ድማ ምክንያቱ ዝዲጋታት ዝመስል ሓፅብታት ንክትሃርሞ ኣዝዩ ቀሊል ነገር እዩ ንኢራን ብዝቃለለ በቲ ዝሓመቐ ድሮ እናታ ጌራ ክትብልዖ ትኽእል እያ ክትምርዞ እውን ትኽእል እያ ስለዚ እቲ ዝዛረቦ ዘሎ ንኢራን ዘይኮነስ ነተን ሃገራት ኸሊጅ እዩ ዘሰንብድ ዝዘረባ እዚ ነዘረባ እዚ ክሰምዑ ከሎ ሃገራት ኸሊጅ ካብ ድቃሶም እዮም ብር ዝብሉ ምክንያቱ ክዝረብ ዘይብሉ ክሕሰብ ዘይብሉ ነገራት እዩ እዚ ንዓታቶም ልክዕ ከምዚ ኣብ ጎረሮኦም ሰብ ኮፍ ብሎም ዘሎ ወይ እውን በዛ ካራ ዝያደ ክሓርዶ በዚያ ክብለካ ከሎስ ክዝረብ እውን ክሰምዖ ዘይደሊ እዩ እዚ ዘረባ እዚ ይዛረብ ምህላው ንኢራን ሂዝ ሪማይንዲንግ ደም ኢራናውያን ብዝበርትዐ ብዝቐለለ መንገዲ ክገብርዎ ዝኽእላተን ሃገራት ኸሊጅ እዚ ዘፍርህ ድማ እቲ ዘፍርህ እስራኤል ነዘን ሃገራት ኸሊጅ ከተጥፍእ እንተደልያ ኣብ ከምዚ ቦታታት ክትሓርም ክትፍትን እያ ንኢራን ምንታን ክትቅስቅሳ ምንታን ኢራን ድማ ነተን ሃገራት ኸሊጅ ቡጌራ ከተጥፍእ ስለዚ ክሳዕ ክንደይ ሓደገኛ ፀወታን ሓሳባትን ከም ዘሎ በዚ ክትገምት ትኽእል እዚ እቲ ዘረባ እዩ መብዛሕትኡ ግዜ እቲ ዝብልዎ ይገብርዎ እዮም ዲሳሊኔሽን ፕላንት ሓሪማ ኣብ ኢራን ድማ ንዓለም ነጊራ እያ እንታይ ክትገብር ከም ትኽእል ድማ ባሕሪን ኣርያቶም እያ ንእሽተይ ክፋል ሃሪማ እቲ ዘገርም እቲ ማሕበረሰብ ዓለም ዋላ እቲ ሚድያ እቲ ኣሜሪካ ኣብ ኢራን ዝሃረሞ እንታይ ይጠቕሶን እዩ እቲ ኢራን ኣብ ባሕሬን ዝገበረቶ ግን ኣብ ዩኤን ገለመለ ይኸስዎም እዮም ዲሳሊኔሽን ፕላንት ሃሪሙ ናይ ገዛውቲ ህንፃት ሃሪሙ ትረምወ እንታይ ምስ ሃረመዳ ገይረ ከዓ ትብል ኢራን ቅድም እንታይ ጌርኩም ክትፈልጡ ክትክእሉ ኣለኩም ቆሪፅኩም ነቲ ታሪክ ኣብታ ንስኹም ክትረም ከላ ጥራይ ታሪክ ዝተጀመረ ጌርኩም ኣይትዛረብ እቲ ዛንታ ኣቐዲሙ እንታይ መፂና ንሕና ንባሕሬን ንሃርም ዘለና ካብ ባሕሬን ዝተኮሰ ይሃርመና ስለ ዘሎ ካብ ኩዌት ዝተኮሰ ይሃርመና ስለ ዘሎ ንኩዌት ክንሃርም ግዴታና እዩ ንሕና ይኩና ንጅምሮ ዘለና እዮም ዝብሉ ዘሎ ግን እቲ ዓለም ነዚ ፍትሒ እዚ ጓዕፂፃ ክትከይድ እያ ትደሊ ዘላ ሳላ ዶናልድ ትራምፕ ግን ኢራናውያን ኩሉ ግዜ ጭብጢ ምስ ረኸቡ General, your sense of where we are right now on this? Well, clearly we got violations of the ceasefire here now repeatedly, and the United States is not going to stand for that. You know, for our audience to understand, when Iran looks at the Straits of Hormuz, they really see that as a strategic asset, and controlling that is equivalent in their minds to having nuclear weapons. And I'm not over exaggerating this. And the reality is, why is that? Because it gives them significant strategic influence in the region, geopolitical blackmail in a sense. ብሓፈሻ እንታይ ይብላ ኣሎ ሓቂ እዩ ትዛረበ ዘለዎ ለሓንቲ ዝተጋነነ ነገር የለን ወሽመጥ ሕርሙዝ ንኢራን ዘይተዓደነ ስትራቴጂካዊ ፀብለልትነትን ሓይልን እዩ ዝፈጥረሎም ወሽመጥ ሕርሙዝ ተቆፃፂሮሞ እንተተወዲዙ ኩናት እዚ ኢራን ሱፐር ፓወር ክትከውን እያ ብኣፊት ትወፅን እያ ግን ተግባራቱ ኮሚቲ ኢምፕሊኬሽን እቲ ዘረቡ ዘተንብሆ ዘሎ ንዑ እዩ እዚ ወሽመጥ ሕርሙዝ ብዝኾነ ይኹን መንገዲ ጌርና ክንቆፃፀሮ እንተዘይክኢልና ኢራን ናይ ኢራን ሱፐር ፓወር ምዃን ፍጹም ጠጠው ከብሎ ዝኽእል ሓይሊ የለን ስለዚ ዝተኸፈለ ዋጋ ተኸፊሉ ንወሽመጥ ሕርሙዝ ካብ ኢድ ኢራን ካብ መንጋጋ ኢራን ክንምንጥሎ ክንክእል ኣለና ይብላሉ ወል ኣብ መንጋጋ ሓርገፅ ኣቲኻ ኣሽኪዐ ክወፅእ ክትብል ከቢድ ምዃኑ ፍሉጥ እዩ ተኽኢልካ ክትርሕቕ እዩ ዘለካ ካብ ጥቁ ከም ትሪእዎ ዘሎም ኢራን ነዚ ቦታ እዚ ብቐሊሉ ክትሰዶ ኩናት ናይ ኢራን ከም ሃገር ህላወን ዘይህላወን ኣብዛ ወሽመጥ ሕርሙዝ እዩ ዝምርኮስ እዮም ዝብሉ ስለምንታይ ነዛ ወሽመጥ ሕርሙዝ ናይ ምቁፅፃር ዓቕሚ እንድሕር ፈሺልዎም እንታይ ማለት እዩ ኣሜሪካ ካብ ርሑቕ ቦታ ኣይኮነትን ክትዋግኦም ኣብ መንጋጎኦም ክትመፅእ ትኽእል እያ ኣብ ውሽጦም ክትመፅእ ትኽእል እያ ስለዚ ንዓታቶም እዚ ወሽመጥ ሕርሙዝ ኢትስ አ ቨሪ ቨሪ ኢምፖርታንት ፕሌስ ኣሜሪካ ብዚ ቦታ ዝቅርብ የብላን ናው what is going on right now ኣሜሪካ ድያ ዝያዳ ናብኡ ትቐርብ ዘላ ወይስ እቲ ኩነታት ከመይ ይኸይድ ኣሎ ወላ እቲ መስመር ናይ ነዳዲ ዝኸይድ ዘሎ ከመይ ይኸይድ ኣሎ እስከ ንስማዕ ኣብዚ ስለዚ እቲ ዝብልዎ ዘሎ ኣብ ትግባረ ክሳዕ ክንደይ ይፍፀም ኣሎ Three-stage escalation in the last 36 hours. It began with some attacks by the Iranians on 3 ships, a gas tanker from Qatar, an oil tanker from Saudi Arabia, and another ship which only sustained very minor damage in this area towards the Omani coast. And those 3 ships were deliberately attacked, it seems, and in response, CENTCOM Central Command hit back with a number of strikes and using NASA satellite imagery, skies data. እዚቲ ካብ ኣቐድም ኣቢልና ክንሪኦ ዝቐነናዩ እቲ ኩነታት ካበይ ተበጊሱ ንዝብል እተን መራኽብ ኣሽኪዐን ክቕዳ ዝፈተና ናብ ቦገን ዑማን በቲ ናይ ኣሜሪካ መምርሒ ካብቲ ናይ ኢራን ትእዛዝ ኣሽኪዐን ክወፃ ዝፈተና ረኺባ ስለ ዝሃረመተን ኢራን
ካብኡ ዝበገስቲ ምክንያት ኣሜሪካ ከም ምክንያት ተጠቀመቱ ነቲ ኩናት ንምጅማር ማለት ስለዚ ኣሜሪካ ድሮ ኣበይ ተጥቃዓላ ከም ትሪእዎ ዘለኹም again exactly ኣብቲ ናይ ኢራን ዓቕሚ ዘለዎ ቦታታት እያ ትሃርም ዘላ ነቲ ወሽመጥ ሕርሙስ መቆፃፀሪ ትጥቀመሉ ዘላ ቦታ ዝበልዎ ናብኡ እዮም ዝሃርሙ ዘለዉ and this is no surprising ዘገርም ነገር ወይ እውን ሓድሽ ነገር ኣይኮነ because this is እቲ ናይ መወዳእታ استراتيجي ናይቲ ኩናት ዝበሃል ዘሎ ንስ እዩ በዚያ ጌርካ ከተዳኽሞም ትኽእል ዝብል መደብ ካብኡ ዝመፅእ ዘሎ ስለዚ እዚ ንሪኦ ዘለና ኩነታት ብቐሊሉ ክስጋር ዝኽእል ከም ዘይኮነን ክልቲኦም ድማ ከም እናገበሩ ክኸዱ ምዃኖም እዩ there was this ኣብዚኣ ኣላቶ ሓንቲ እንታይ ይብል እቲ overall ዝግበር ዘሎ ብሓፈሻ ዝግበር ዘሎ men ziyada no washmut hormuz na taqotsatari Sky Data and Forensics has confirmed quite a few of these strikes, including at least 2 on the important city of Bandar Abbas, but other strikes took place in Qeshm, it's Sirik, even in Bushehr, which is where the civilian nuclear reactor is. And these strikes by CENTCOM were not completely wild. They were intended to send a very important message to the Iranian leadership, which was that if you attack ships in the Strait of Hormuz, it will not be without consequence. These attacks were intended to be heavy, they're intended to be hurtful, but they're not a return to all-out bombing of the Iranian homeland. They were very specifically designed to hit. እጂ እንታይ እዮም ዝብሉ ዘለው እቲ ዝግበር ዘሎ መጥቃዕቲ ብወገን ኣሜሪካ ኣበይ ማለት እዩ እቲ ንሪኦ ፀናሕና ንኢራን ዝኾነ ይኹን መርከብ ክትሓርሙ ተጀሚርኩም ዓብይ ግብረ መልሲ ክንበኩም ኢና ዝብል እዩ just let me have you Man says it has completed a second night of airstrikes on Iran. At least 4 people have been killed. The attacks came just hours after US President Donald Trump said the agreement with Iran was over and warned of more strikes. These are ጂቲ መጥቃዕትታት ኣዝዩ ናብ ወሽመጥ ሕርሙዝ ጥራይ ዘተኮረ እኳ እንተበልና ካብ ወፃኢ እውን ይሃርሙ ኣለዉ እዮም It's not only ኣብኡ ንኣብነት ቡሸር ዝበሃል ናይ ኒኩለር ፕላንት ፓወር ፕላንት ዘለዎ ኣብ ገማግም ባሕሪ ዘሎ እዩ በዓል ቀጠር ክንደይ ግዜ ዘፈራርህዎ እዩ እቲ ማይ ኣብዚ ቦታ እዚ ዝኾነ ይኹን ብኒኩለር እቲ ኒኩለራዊ ቴክኖሎጂ ወይ ዓቕሚ ኣብዚ ዘሎ ነቲ መመንጨዊ ናይ ፀዓ ዝጥቀምሉ ኢራናውያን ከም ገለ ኢሉ ተሃሪሙ ናብቲ ማይ ሰሊኹን ተኣትዩ ብምሉእ እቲ ማይ ኣብቲ ወሽመጥ ሕርሙዝ ኣብቲ ናይ ፐርሺያን ጋልፍ ዘሎ ክበላሾ ስለ ዝኽእል ንሕና ድማ ካብኡ ስለ ንሰቲ ክንዲ ምንታይ ሓደጋ እዩ ዘለና እዩ ዝብል እቲ ፕራይም ሚኒስተር ናይ ቀጠር ከም ኢሉ ክዛረብ ከሎ ምፅልኩም ነይረ ስለዚ እቲ ደንጀር ብሓዊ ዝፅወት ዘሎ እዚ ኩሉ ዓይነት ሓዊ ምክንያቱ እቲ ሂወት ናይ ዘን ሃገራት ክልል ክንዲ ምንታይ ኣብ ሓደጋ ዝተኣጎደ ምዃኑ በዚኻ ትፈልጥ ማለት ምግናም ብዙሕ ዘድልዮ ኣይኮነን ገማግም ባሕሪ ኣለዎም ገማግም ባሕሪ ድማ ፀጋታት እዩ ኤርትራ ገማግም ባሕሪ ኣለዋ ግን ኤርትራ እዚኣ ዕድለኛ ሃገር እያ በዚ ናይ ሃገራት ክልል ክትሪአን ከለካ ምክንያቱ ኤርትራ ካብ ቀይሕ ባሕሪ ይኮነት ማይ ትሰቲ ኤርትራ ኣብ መሬታ ማይ ዝሃርማ ሃገር ምዃና ዲጋታት ኣብ ካልእ ዘለዋ ሃገር ኢንፋክት ንባፅዕ ከማን ብዙሓት ሰባት እንታይ እዮም ዝብሉ ኤርትራውያን ንባፅዕ ሲ ካብ ዲጋ ጋሕተይላ እዩ ማይ ከኣትወሎም ዝበሃል ዘሎ ካልኦት ኤርትራውያን እንታይ እዮም ዝብሉ ዲሳሊኔሽን ፕላንት ኢና ክንገብር ዘለና ከምተን ሃገራት ክልል ዲሳሊኔሽን ፕላንት ጌርና ካብ ባፅዕ ካብቲ ቀይ ባሕሪ ኣፃሪና ኢና ክንብ ዘለና እቲ ፅሩይ ማይ ናይ ጋሕቴላይ ዲጋ ዘሎ ግን ንሕርሻን ንካልእ መዓላታትን ክንጥቀመሉ ኣለና ይብሉ ብርግፅ ንኸቡታት ክሓስብ ዘይክእል መንግስቲ ኣይኮነን ኣብ ኤርትራ ዘሎ ግን እቲ ዲሳሊኔሽን ፕላንት ዝበሃል ዘሎ ኣዝዩ ክቡር ኢንቨስትመንት ክኸውን ይኽእል እዩ ስለዚ እቲ ኤርትራ ብጉልበቱ ክገብሮ ዝኽእል ወይ ብዓቕሙ ክገብሮ ዝኽእል ተዲጋ ገይሩ ካብኡ ክዝርግሕ ዝኽእል እቲ ካልእ ግን ምስ ግዜ ክግበር ዝኽእል እዩ ብርግፅ ኤርትራ ምስ ግዜ ኣብ ባፅዕን ዓሰብን ንዘሎ ህዝቢ ወይ ኣብ ገማግም ባሕሪ ንዘሎ በቲ ዲሳሊኔሽን ፕላንት ስያብ ከተስትዮ ካብቲ ቀይ ባሕሪ ኣፃሪኻ ዝግበር መንገዲ ጌርካ ክትገብረሉ ትኽእል ብሓፈሻ ከምኡ ኢኻ ክትገብር ትኽእል ስለዚ ኩሉ እዚ ንሪኦ ዘለና ዳትስ ዋይ ድማ ኣብዚ ገማግም ኣብዚ ናይ መንገዲ ካብ ሰሜናዊ ቀይ ባሕሪ ላዕሊ ክሳብ ደቡባዊ ቀይ ባሕሪ ገማግም ባሕርናትና ህዝቢ ፋሕ ኢሉ ክነብር ዘይክእል ወይ እውን ፋሕ ኢሉ ይነብር ተሎ ዘይዋፅ ህዝቢ ክእከብ እዩ ዘሎ ስለምንታይ ሂወት ከቢድ ስለ ዝኾነ ማይ ክትገብረሉ ሕክምና ክትገብረሉ ተኮይንካ ኣፃሚ ስለ ዝኾነ ኣብ እተኣከበ ቦታ ጥራዩ እቲ ህዝቢ እቲ መንግስቲ ሰርቪስስ ክገብር ዝኽእል እንተዘየለ ኣብ ነፍሲ ወከፍ ቦታ እቲ ኢንፍራስትራክቸር ዝሓተካ ቀሊል ኣይኮነን ዳትስ ዋይ እቲ ነገራት ሂወት ኣብዚ ከባቢ ኣብዚ ገማግም ባሕሪ ናይ ቀይ ባሕሪ ናይ ኤርትራ ተሪኻዮ ስኖት ቀሊል ብቕልል ዝበለ ሂወት ክትመርሓሉ ትኽእል ኣይኮነን ኦርጋናይዝ ዝኾነ ቦታታት ክትገብረሉ ትኽእል እዩ ኩሉ ኢለ ግን እቲ ዝበለፀ ኤርትራ ካብ ካልኦት ሃገራት ዜን ሃገራት ክልል ረኺቦኖ ዘለዎ ፀጋታት ዝበለፀ ፀጋታት እዩ ዘለዋ ንኩሉ ግዜ ከነስተውዕለሉ ስለ ዘለና እዩ
ናተይ ፕሮግራም ኣብዚ ከም ትሪእዎ ወላ ብዓለም ንዛረብ ትኾንና ምስ ኤርትራ ንገለ ክንተሓዞም ክላለና at the end of the day ንዓና ኤርትራ የተገድሰና ትኻላ የገድሰና ማለት ኣይኮነን ህዝቢ ዓለም ክሳቀ ከሎ ሽግር ደስ ይብለና ማለት ኣይኮነን ግን ካብኡ እንታይ ክንምሃር ንኽእል ግን ቀንዲ ንሱ እዩ ዘገድስ The latest images coming out of the southern port city of Bushehr. It's home to one of Iran's most important nuclear power plants. In Iran's port city of Chabahar, media have reported strikes targeted 2 docks and a maritime control tower, and the shrapnel hit the Imam Ali Hospital. Separate power explosions in Abu Musa Island near the entrance. U.S. President Donald So ከም ትሪእዎ ዘለዎም ኣብ ብዙሕ ቦታታት ሃሪሞሞም ከም ዘለዎ ቻባሃር በሎ ኮነራክ ጃስክ ሲርክ ኣቡ ሙሳ ባድር አባስ ወላብቲ ኣብ ብዙሕ ቦታታት እዮም ዝሃርሙ ዘለዉ ኣሜሪካ እዚ ኻ እንታይ ዘርእየካ ኣምሲልካ ከምዚ ኢራን ገለ ጥሒሳትልናያ ብዝብል ምክንያት ተጠቒምካ እንታይ ምግባር ኢና ንርኢ ዘለና ንኢራን ከተዳኽም ምፍታን እቲ ወታደራዊ ዓቕምናቶም ተዳኽም ምፍታን ምክንያቱ እንታይ እዮም ዝገብሩ ዘለዉ ኣዘንጊዕካ ምህራም ንኢራን ኣብ ሰላም ኣለና እናበሉ ከለዉ ኣሜሪካ ብርግፅ ከም ንፈልጦ ሓያል ወታደራዊ ዓቕሚ ኣለዋ እዩ ዓበይቲ ቦምባታት ኣለዋ እዩ ሕጂ ኣብቲ ዝገበረቶ ቀጥታዊ ኩናት ነቲ ዝነበረ ሓበሬታ ኩሉ ክትሃርሞ ክኢላ ግን ኢራን ከዳኽማ ኣይከኣለም ሕጂ ግን ይርዩ ስለ ዘሎ ኣብቲ ማእከል ኩናት ዛነ ዝብለኩም ምስጢር ኣይኮነን እቲ ናይ ኣሜሪካ ሚኒስትሪ ምክልኻል ዘሎ ፒት ሄግስ ዝበሎ እዩ ካብቲ ኩናት ጠጠው ምስ በለ ብዙሕ ኢና ንምሃር ዘለና ምንቅስቃሳት ናይ ሰራዊቶም ሳተላይት ናርኣና ኣበይ ዝያዳ እንቀሳቀሱ ኣሎ ሪና ኣቡ ክንሃርም ዕድል ህበና ኣሎ ኢሉ ነይሩ እዩ ምፅልኩም ነይረ ስለዚ እቲ ዝግበር ዘሎ ኣዘንጊዕካ ንኢራን ከተዳኽም ምፍታን እዩ ኢንፋክት እዛ ታክቲክ እዚኣ በዓል ቲርተ ፓርሲ ብዙሕ ግዜ ዝበልዎ ኣሜሪካ ንኢራን ኣብ ንውሕ ዝበለ ኣዘንጊዕካ ብምህራም ከዳኽምዎም ክፍትን እዮም ይብል ነይሩ ስለዚ እዚ ከም ንዑ ዘንፀባርቕ ታክቲክ ከም ዝኾነ እውን ይንገር ማለት እዩ በዚ መንገዲ ክረአ ከሎ ኢራን ከንታይ ትገብር ኣለኻ ክንርኢ ኣለና own retaliation, which is the third stage of the process, by attacking American bases in Kuwait and Bahrain. And so they went for the Ali Al Salam air base in Kuwait, very important air base, and even more importantly, Al Jafir in Bahrain, which is the headquarters of the US. ከምዚ ትሪእዎ ዘለኹም ኢራን ድማ ስቂላ ኣይኮነን ትርኢ ዘላ ብግዲኣ ኣብዚ ክልቲኡ ናይ ባሕሬንን ኩዌትን ዘሎ በይዛት ሓያል መጥቃዕቲ ትገብር ከም ዘላ I think እዚኦም በይዛት እዚኣቶም ዳርጋ ንነዊሕ እዋን ዝህረሙ ዘለዉ እዮም ብርግፅ ከም ዝብለኩም ብተደጋጋሚ ድሕሪ እዚ ኩናት እዚ በይዛት እዚ ኣሜሪካ ንክትፅግኖ ሸውሃት ከምዘይህልዋ ንምግባር ዝዓለመ ፕላን ከም ዝኾነ እውን እዩ ዝንገር ሕጂ ምንቅስቃሳት ናይተን መራኸብ ዝብሎ ዘሎ እዚኣ እታ ኣገዳሲት እዚ ኩሉ ዝግበር ዘሎ men netinato agenda yatagwiri for the Leila Vadina, which is one ship which was on its way out on the American route. There it is, there's a Leila Vadina, gets up to the point there, turns around, comes back, turns its transponders off, just disappears from the radar. And you can see here that all the ships going in and out, none of them were using the American route. Normally, on an average day, there's about 130 ships coming and going through the... እንታይል ታሪኽሞ እዚ ኩሉ ዝግበር ዘሎ ኩናት ኣብ መወዳእታ እተን መራኽብ በታ ኢራን ትደልየን ዘለዋ እየን ዝኸዳ ዘለዋ እምበር በታ ኣሜሪካ ክትከፍቶ ትደሊ ዘላ መንገዲ ዝኸዳ መራኽብ የለዋን ይብላሉ that's a goal who can ነቲ ሕጊ ናይቲ መስመር ናይ ወሽመጥ ሕሩዝ መን ክእዝ ዘይኽእል ብናይ መን ትእዛዝ ክክተል ይኽእል እዚ ኢራን ትገብሮ ዘላ መጥቃዕትታት ካብዚ ትእዛዝናትናን ካብዚ መምርሕናትናን ወፃኢ ጉዕዞ ኣይነፍቅድና ክብሉ ከለዉ ኣብ ባይታ ንሱ እዩ ዝረአ ዘሎ እዮም ዝብሉና ዘሎ እዚ again at the end of the day ዝገበሩ ገይሮም ነቲ መስመር በቲ ንሶም ዝደልይዎ የኽድዎ ኣለዉ እዩ ዝብልና ዘሎ እዚኣ ከርእየኩም ደልየ ነይረ now let's shift ንሽተይ መንገዲ ክንቀይር ናብቲ ካልኣይ ክፋል ናይቲ ድራማ ድማ ክንቅፅል ኢና what's going on ኣብቲ ናይ ኔቶ ዝበሃል ዘሎ have adopted a joint declaration as their summit wrapped in Ankara, affirming a unified stance on several issues, including support for Ukraine. The surprisingly amicable end followed a more turbulent beginning when U.S. President Donald Trump complained about a lack of support from his European allies for his war in Iran. The alliance came to Ankara with one overriding objective: to demonstrate unity at a time of growing global tensions. And it looks like that's exactly what they did. I just want to say there was tremendous love in that room. If there's one word that comes out of today, it's unification. I've never seen anything like it. ከም ትሪእዎ ዘለኹም ዶናልድ ትራምፕ ክብፅብፆም ድሕሪ ምቕናይ ሕብረት ጌርና ኣለና ወይ እውን ተረዳዲእና ኣለና ዝብል መልእኽቲ ይንገር ኣሎ but in all seriousness ይብሉ is it really ከምኡ ድዩ ኣጋጢሙ ዘሎ ዝብልዎ ዘለዉ let's have another look ምክንያቱ ክንሪዮን ክንሰምዖን ዝቐነና it's a little bit different If the
you had to summarize Donald Trump's NATO summit visit in one word, it wouldn't be unity. It would be pressure. He launched fresh attacks on the North Atlantic Treaty Organization at a summit hosted by the alliance in Turkey's capital, Ankara. Trump's first order of business was to cut all trade with Spain. To Italy, I didn't speak to Spain. Spain is a wasted cause. We don't want to do any trade business with Spain anymore, by the way. I'd like you to cut it off. Spain is a terrible partner in NATO. They don't participate, they don't pay. I don't want anything to do with Spain. Cut off all trade. ሕጂ እንታይና ንሰምዕ ዘለና ኣብዚ እዚ ዋዕላ ናይ ኔቶ ኣብ ኣንካራ ዝተገበረ እንተሎ ካብኡ ዝረኣናዮን ዝሰማዕናዮን ነገር እንተሎ ወይ እውን ብሓንቲ ቃል ፅሙቕ ኣቢልካ ክትዛረበሉ እንተጀሚርካ ፀቕጢ ጥራይ እዩ ዶናልድ ትራምፕ በዛ ብዓይኒ መርፍእ ክሓልፉ ከም ዝሓልፉ ገይርዎም ንመራሕቲ ኤውሮጳ እዩ ዝበሃል ዘሎ ኣብ ጎኑ ጎኑ ድማ እቲ ማርክ ሩተ ሰክረታሪ ጀነራል ናይ ኔቶ ማለት እዩ ነታ ዶናልድ ትራምፕ ዝበላ ወይ እውን ዝሓሰባ እውን ክንብል ንኽእል ኢና እናምፅእ ነቶም መራሕቲ ናይ ኤውሮጳ ድማ ንሱ ከምቲ ናይ ዶናልድ ትራምፕ እኳ እንተደይኮነ ካብኡ ፍልይ ዝበለ እውን ልቦም ከጥፍኣሎም ቀድሚ እዩ ስለዚ ኩላ ንሪእያ ዘለና ዶናልድ ትራምፕ በትን ኢሉ ድሌታት ረኪቡ ክኸውን ይኽእል እዩ ነተን ሃገራት ኤውሮጳ ድማ ኣብ ንሓትሕደን ምትእማን ከም ዘይህልዎን ገይርዎን ኣሎ ሓንሳብ ግሪንላንድ ይብል ሓንሳብ ጣልያን ተስፋ የብሎምን ስፔን ምስ ስፔን ዘረባ የብልናን ኢሉ ስፔን ኦልሬዲ ኣብ ኔቶ ይከፍሉን እዮም ይተሓባበሩ ኣለዉ ንሱ ዝተወደአ ጉዳይ ኢሉ ምስ ስፔን ዝርክብ ከለወና ዋላ ንግዲ እውን ክንበትኽ ኢና ንደሊ ዘለና እዮም ዝብሉ ዘሎ ስለዚ ኣጋይን ስፔን ማለት ኣብዚ ምሉእ ዩሮፒያን ኢኮኖሚ እቲ ዝዓቢ ዘሎ ቁጠባ ዝበሃል እዩ maybe ፖላንድ ክትውስኸሉ ትኽእል ኢኻ ግን healthy ኢኮኖሚ ዘሎ ኣብዚ ኤውሮጳ ሎሚ ስፔን እዩ They have a lot of tourism, technology. Well, Barcelona قالت لكم technology ونابو. Tech companies بزح منقص أساتي خاطري. It's a very vibrant city. مبزعتو حجرات أوروبا. بزعز مع بلنا توم ويزحبتم حجر زبال كلام industrial ويكاو طبعا حياة ولا زلوا زبال جرماني. بالجرمن ده غيرك internet now توم is like I don't know. Germany is a very بتحريز تعرف حجر كويس معاني. بفلاي ديجيتال انفراستراكشر ناتهم بور مس على سويس كتودادرو خلغاوي ولا مس سبين جرمن سكودادرو يقبوني جرمن قدميت سبين دما دحور هاجر زنبري سبين كن جرمن زي قبرو تطرايم غيرهم سم ابت ديجيتال ايكونومي من الباك مزم محدار زنبري سبين ذكرتو خاينكم لاي ديجيتال نوماد كوينان يرا ديجيتال نوماد معناته كلهم زم بونلاين بزنس قبرو ناب سبين ناب برشلونه مصيوم نقومت حق غيرهم لهم مسوز الساده دما ناي انترنت ناي تكنولوجي بزح لو تغيرهم ان فاكت سبين بمنتهى بلاد ابز كوربوريشنز ناي اوروبا ناي تك سبورت ناتكا لبرشلونه وين سبين خاطر صدع انا سرحوا لنا بركه اب كامباني ناي سويس ونتغني اتناي تكنولوجي سبورت ناتهم اب سبين اب برشلونه ينيرو انا مالتي برشلونه يكون خالد سبين بتك اب تكنولوجي مور فوكس كبركي لزغانتاي اوروبا زياده تريفوم بتكنولوجي خنول كلنا كابونا ابو زحشه منقصاص قبرو سبين سبين دما تزحشه كطبا زلوم ابلو لي دما ماسيف توريزم بسلچو عينه توريزم كساب زسلچوم درجه يدلوم توريزم سبين كتكلا مره كراودد يجي كتماتاتهم يغون قال بزح توريست يزلو يجي كل زق دما امريكا خطري خلها سبين is doing quite well and Donald Trump is trying to سبين كنا اسيس فتن زلو እዚ ኩሉ እናኾነ ከሎ ድማ ስፔን ነቲ ናይ እስራኤል ጉዳይ ድማ ሪጀክት ገይሮም ኣለዉ ንኣሜሪካ ድማ ክንብርከኹላ ይደልዩ ኣለዉ ስለዚ እቲ ፔትሮ ሳንቸዝ ዝበሃል ፕራይም ሚኒስተር ናይ ስፔን ሓደ ካብቶም ንዶናልድ ትራምፕ ሕማም ርእሲ ኮይንዎ ዘሎ እዩ ሓደ በሉለይ ለንከነ ሓንቲ ቪድዮ ከስማዓኩም እየ ቫይራል ኮይና ዘላ ክምለሳ ኢና እዚኣ ስምዑለይ እስኪ Danish news agency Ritzau. Mark, you sit next to Donald Trump in moments where he talks about conquering Greenland, talks about lashing out at allies like Spain, starting trade wars, things that it doesn't seem like the old Mark Rutte would approve of. Does this have any effect on your self-respect when you sit next to him like that and say nothing? እዚ ጋዜጠኛ ናይ ዴንማርክ ጋዜጠኛ እዩ ዝገደፈሉ የብሉ ነቲ ማርክ ሩተ እዩ ዝብሎ ዘሎ ንስኻ كل جزء أبغى ندون ترامب كفيل كلها أبغى نها كفيل خلو دون ترامب حنساب ندينمارك لولاو نتناتاز دفر بغرينلاند زارا بيصرف كالوت أوروبا كواردون سبين كوارد نخالوت أوروبا كوارد كله أبغى نو كفيل كا في الشخص تبلا لها من البعض مستي زلكا سيلف ريسبكت أب نفسها زلكا كبرخا دشات كاتمثل قدم برايم مينستر ناي نيدرلاند خلها سي كم زينة بركة تاي وريدكا دونالد ترامب نخت حقوس نفسها دشتكا ويون حلنا هذا شتكا سبت مثل على خيلو brutal question everybody كل شيء كما زبل
ሰብ እዚ እንታይ ወሪድዎ ኢኻ ክሳዕ ክንዲዚ ዲኻ ንኤውሮጳ ሓሊፍካ ትባይኻ ኣብ ዝኾነ ይኹን ነጥቢ ንኤውሮጳ ደው ክብለላ ዘይክእል ሰብ ካብቲ ንኣጀንዳ ናይ ኣሜሪካስ ካብ ኣሜሪካውያን ንላዕሊ ዝሰርሓሎም ዘሎ ሰብ እዚ ዝበሃል ስለዚ ቁርብ ሰልፍ ሪስፔክት የብልካን ዲኻ ናይ ኤውሮጳ መራሒ ዝነበርካ ንኤውሮጳ ኩነታታ ዝርዳእካ ንኤውሮጳ ክትከላኸል ዘይትፍትን እዩ ዝብሎ ዘሎ let's see እንታይ ክብሎ እዩ መልሲናቱ ብርግፅ ኩልና ንፅበዮ ዓይነት መልሲ Say nothing. You know, what I always do is acknowledge when praise is due, and I think we should praise Donald Trump for the fact that NATO is so much stronger. Of course, it has to do with the Russian threat, it has to do with the war in Ukraine, but it very much also has to do with President Trump delivering now what since Eisenhower the United States tried to achieve, equalizing spending between the US and Europe. And it makes Europe stronger. It makes Europe more relevant for the United States as a partner. So that is the transform. ከም ትሪእዎ ዘለኹም ቀንዲ ዕላማ ናትና እቲ ዘለናዮ ፀገም ባእስን ሽግርን ምስ ራሽያ ይኹን ምስ ካልእ ዘለና ፀገም ካብኡ ስለ ዝብገስ ንዶናልድ ትራምፕ ኩሉ ግዜ ከነመስግኖ እዩ ዘለና ኣብ ምክልኻል ከነተኩር ዝገበረና ንሱ እዩ ገዲዱና ምክልኻል ናትና ክንሕየል ንገብር ኣለና ነቲ ንሱ ዝብለና ዘሎ እንተጌርና ድማ ኤውሮጳ ምናልባት ኣሜሪካ ክትግደሰላ ትኽእል እያ እዩ ዝብሎም ዘሎ ንኣሜሪካ ቁሩብ ኣቓልቦ ናይ ኣሜሪካ ክንስሕብ ተኮይንና ዶናልድ ትራምፕ ቁሩብ ፍሽኽ ክብለና እንተኮይኑ ክግደሰልና እንተኮይኑ ሲ ቢልየንስ ገንዘብ ኣብ ኣፅዋር ኢንቨስት ክንገብር ኣለና ድሕሪ ኣቓልቦ ክንረክብ ንኽእል ይብል ኣሎ ከመይ ዝበልዎ ሰብ እያ ነዚያ ኣነ ይርዳእንን እዩ how about thinking for yourself ኤውሮጳስ ዓብ ሃገር እዩ ዓብ ኮንቲነንት እዩ for example እቲ መልስናቱ እንታይ ዝብል ዘሎ ናይ ራሽያ ስቃ ትብል ኣሎ why don't you try diplomatic ብዲፕሎማሲ ክትፈትሖ ዘይትፍትን ነቲ መንገዲ ዝበፅሒ ህዝቢ ኤውሮጳ ከመይ ዝብሎ ዘሎ ራሽያ ምሳኻ ንነዊሕ ዓመት ኣብ ንግድን ኣብ ከለን ዝነበረት እያ ፑቲን ድማ ክዘራረበኩም ከም ዝኽእል ረብሓውን ኣለዎ እዩ ንዓኹም ገዚኡሲ ዝርከብ ፀጋ የለን ፑቲን ስዑ ግዜ ይቆም ኢሉ ኤውሮጳስ ድኻ ኮንቲነንት እዩ ንኤውሮጳ ገዚእኻስ እንታይ ኢኻ ትረክብ ኤውሮጳውያን ራሽያ እንተገዚኦም ዝረኽብዎ ምልእ እዩ መዓት ፀጋ እዩ ዘለዎ እቲ ራሽያ ዝበሃል ራሽያ ግን ጎሪሩ ኣትዩሲ ንጀርመን ሒዙስ እንታይ ክረክብ ናቲንግ ጨው ከማን ኣይትረኽበሉን ኢኻ ስለዚ እቲ ንኤውሮጳ ክወራ ይደሊ እዩ ዝብሎ ዘለዎ ትርጉም ዘይብሉ ኣርጊመንት እዩ ዝብል ካብ ኩሉ እቲ ኤውሮጳ ሪሶርስ ዘለዎ ዩክሬን እዩ ከማን ካብ ኩሉ ዩክሬን ድማ ራሽያ ትሒዝዎ ዘሎ እቲ ሪሶርስ ዘለዎ ቦታ ዝበሃል ስለዚ እቲ ንኤውሮጳ ክወራ ይደሊ ዝብልዎ ዘሎ ኩንነት ዘለዎ ኣይኮነን እቲ ፀገም ድማ ካብ ቢልየንስ ኣብ ሓደ ግዜ ቁጠባኻ ማእከሎ ናብ ምክልኻል ጥራይ ተተኩር ነቲ ዘሎ ፀገም ወታደራዊ ጥራይ ክትፈትሖ ድሮ ናብ ከባቢ 5 ዓመት ኮ ፈቲንካ ኣይሰለጥን ብዲፕሎማሲ ቀየር እንጂ ተዘራረብ ተረዳዳ ኣብ ጣውላ ኮፈል ነቲ ስግኣት ድማ ግድሎ ድሕሪኡ ናይ ምክልኻል ዓቕምኻ ቀስ ኢልካ ነቲ ካልእ ክፋል ናይ ቁጠባኻ እናሃነፅካ ክትከዶ ትኽእል ኢኻ እዚ ሰብ እዚ ግን ኣብ ጎረሮኦ ኮፍ ኢሉ ንኤውሮጳ ኩሉ ካልእኩም ገዲፍኩም ኩሉ ነገራት ጠጠው ኣቢልኩም ኣብ ኣፅዋር ጥራይ ኢንቨስት ግበር ይብሎም ኣሎ እዚ ኣፅዋር እዚ ኩናት ናይ ራሽያ ጠጠው ተይሉ እንታይ እዮም ገብርዎ ካልእ ኩናት ክፈጥር ስለ ዝደሊ ናብ ካልእ ኩናት ክእትዎም እዩ ስለዚ ኩሉ ንሪኦ ዘለና ናይ ኔቶ ዘስደምም እዩ ትሱ ዝቦ ዘሎ ምክንያት ድማ ነቲ ኮንቲነንት ሰላም ዘይኮነ ስግኣት ክፈጥረሉ ዝኽእል ምዃኑ እዮም ዝነግሩ but let's continue including visits. Okay, we don't want anything to do. Watch them come running back. Oh, they'll come running back. Trump also revived his threat on Greenland and criticized NATO over its stance on the semi-autonomous Danish territory. He argued that the Arctic territory should come under American control. And he did not shy away from expressing his anger at NATO. Other than that, we're having the big meeting in a little while, and I'm going to relate my problems. Greenland is a big problem for us. And the other big problem is the fact that when we wanted them, we didn't want them badly, but we did say, if you want to join us, and they all said no. But when they could have, they weren't there for us. And again, I want to say... ስለዚ ኤውሮጳ እንታይ ጥቕሚ ከም ዘለዎም ንዓና ሲርዳእኒ የለን እዩ ዝብሎም ዘሎ ብሕፅር ዝበለ ቋንቋ ማለት እዩ ሎንግ ስቶሪ ሾርት እንታይ ጥቕምኩም ንዓና ይርዳእና የለን ግሪንላንድ ተድልየና እንተይልናኩም ዕግርግር ትገብሩሎም ናትኩም እያ ኣፍኮርስ ግን ንዓና እያ ተድሊ ንስኻትኩም ክትገብርዎ ትኽእሉ የብልኩምን ይብሎም ኣሎ ስለዚ እሺ ኢልኩም ነቲ ልውላውነት ናይ ዴንማርክ ክደፍር ከለኹ ተሓባበሩን ይብሎም ኣሎ ክተሓባበርዎ ከይፍትንሎ በዓልዚ ናይ ኔቶ መራሒ ብካልእ ድማ እንታይ ይብሎም ኣሎ ብካልእ መንገዲ ተሪናዮ ድማ ኣብቲ ናይ ኢራን ኩናት ድማ ኣይተድሊናን ዲኹም ነርኩም ግን ንእሽተይ ሓገዝ ንደሊና ዝብልናኩም ከኣቢኹም ስለዚ እንታይ እቲ ጥቕሚ ናይቲ ኔቶ ዝበሃል ናይተን ኣባላት ሃገራት ናበለ ይዝንጥለን እዩ ዘሎ እጂ ብዙሕ ሰብ እንታይ ይብላ ኣሎ ሓቁ እኮ እዩ ገለ መጀመርያ እዚ ኔቶ ዝበሃል ወይ እዘን ሃገራት ኤውሮጳ ንኣሜሪካ ካብቲ ኖርማል ንላዕሊ እየን ዘገልግልኦ ዘለዋ
ከም ናቱ ኮሎኒ ኮይነን እየን ዘገልግላ ዘለዋ ከም ናቱ ግዙኣት ሃገራት ኮይነን እየን ዘገልግላ ዘለዋ ኤውሮጳ ንረብሑ አንጻር ኣሜሪካ ደው ኢሉ ይፈልጥን እዩ ኩሉ ሰብ ዛረበላ ርእሱ እንተለሱ እዩ ስለዚ ጽቡቅ ጌርካ ምርዳእ የድልይ ከምቲ ዝብልዎ ዘለው ይኮ The fact that I'm very upset with NATO, that we pay far, far too much, billions and billions of dollars too much, because it's unfair, because we're protecting them. So we protect them, but they're not there for us. Think of it. It doesn't work. If you're a US ally these days, you might want to keep your helmet on because under Donald Trump, friendship comes with terms and conditions. Disagree with him and you might find yourself at the receiving end of a Truth Social post. Just ask Italian Prime Minister. ብሓፈሻ ከም ትሪእዎ ዘለኹም እቲ ዘሎ ኩነታት ንኤውሮጳ ፈፂንካ ዕድል ዝህብ ኣይኮነን ብኩሉ መንገዲ ርኢኻዮ ኤውሮጳ ናቶም ረብሓ ገዲፎም ብዙሓት ኤውሮጳውያን ዝብልዎ እየ ዝብለኩም ናትና ረብሓ ገዲፍና ኣብ ረብሓና ኣብ ኣጀንዳ ናይ ኣሜሪካ ካብ ንነብር ኣዝዩ ነዊሕ ግዜ ኮይኑ መብዛሕትኡ ኤውሮጳዊ ኢሊት እንታይ ዝብል ስትራቴጂክ ኣውቶኖሚ ልኡላውነት ናይ ኤውሮጳ ክነረጋግፅ ኣለና ንኣሜሪካ ዘይሕጉስ ክኸውን ይኽእል ግን ንዓና ንልኡላውነትና ዘገልግል ነገር ክንገብር ኣለና ይብሉ ኣለዉ ንዑ ንኸይገብሩ ግን ብኩሉ መንገዲ ኣሲራቶም ዘላ ኣሜሪካ ስለዚ ክንድዚ ዝኣክል እናገልገልዋ ከለዉ ንናእሽቱ ነገራት ከም ዓበይቲ ነገራት ጠቒስካ ንኣሜሪካ ከተዳኽም ንኣብነት ኣሜሪካ 5% ናይ ጂዲፒ ናታ ኣብ ምክልኻል እንተገይራ ኣብ ዓመት ውግእ ትጅምር ዘላ ሃገር ኤውሮጳ ውግእ ክጅምሩ ብዘይካ ናይ ዩክሬን ካል ፕላን ኣይነበሮም ስለዚ ኮኩለታትካ ርኢኻ ከከም ኩነታትካ ከከም ትሽግርካ ከከም ትፀገምካ ኢኻ ወታደራዊ ዓቕምኻ ትገብር ወታደራዊ ዓቕሚ ዘይምህላው ዕሽነት እንድዩ ግን ክንዲ ናይ ኣሜሪካ ወታደራዊ ትሪልዮናት ኢንቨስት ትገብረሉ ግዴታ ግን ኤውሮጳ ከይህልዋ ኽእል እዩ ንኣብነት ኣብ ኤውሮጳ እያ ዝቕመጣነ ኤውሮጳ ቀዳምነት ናቶም ዲጂታል ኢኮኖሚ ክሃንፁ እዩ ዝግባእ ናቶም ዲጂታል ኢንፍራስትራክቸር ኣት ዘ ሃይስት ሌቨል ክገብርዎ ይግባእ ናቶም ሬጉሌሽን ኣልዮም ተወዳደርቲ ንክኾኑሉ ዝኽእሉ መንገዲ ክግበር ይግባእ ናቶም ቬንቸር ካፒታል ንኣብነት ካፒታል ኣይርከብን ኣብዚ ኤውሮጳ እዩ ዝበሃል ንሱ ከስተኻኽልዎ ይግባእ ሓደ ሰብ ንእሽተይ ካምፓኒ መስሪቱ ክዓቢ እንተደልዩ ዘድሊ ኢንቨስትመንት ክረኽበሉ ዝኽእል መንገዲ ክግበር ይግባእ ንሱ ኩሉ ኣብ ዩክሬን ዝጅለብ ዘሎ ገንዘብ ኣብ ካልእ ነገር ውዒሉ ነቲ ኮንቲነንት ክዕርዝ ዝኽእል እዩ ይግዳስ ኣብኡ ይገብሩ ኣለዉ መመሊስኩም እቲ ትገብርዎ ዘለኹም እኹል ኣይኮነን ወስኹ ጥራዮም ዝብሎም ዘለዉ ቀዳት በርሚል ምልኡ ይበሃሉ ኣለዉ በዚ ንሪኦ ዘለና ንዑ እናገበርካ ካብ ምስጋና እንተዝረኽቡ ወይ እውን በቃ ፅቡቅ ትኸዱ ኣለኹም ዝብሎም እንተዘ ነነነነ ዝገበርኩም ተገበር ካብ ትሕቲ 2 ናብ 2% ግበርዎ ተባሂሎም ናብ 3% ሕጂ ናብ 5% ኢልዎ ኣብ 5% ብዝበፅሑን ወስኹ ክበሃል እዮም ስለዚ እቲ ኤውሮጳ ረኺብዎ ዘሎሲ ካልኣይ ኳዩ ዘይብሉ ዳርጋ ኣረኖ እቲ ናይ መወዳእታ ተገርም ክፋል ድማ they cannot say much እዚ እጁ ዶናልድ ትራምፕ ቦሊ ዝገብሮም ዘሎ ይፈትዎ ከይመስለኩም ኣብ ዕፁብ ኣኼባ ኣብ በይኖም ማራ እዮም ዘማርሩ እዮም ኢሎሞ ማራ ከም ሕሱም እዮም ዘማርሩ ግን ደገ ከይወፅእ ትዛረባ ኩሉ ግዜ ደገ ከይወፅእ ዶናልድ ትራምፕ ከይሰምዖ እዩ ዝበሃል እቶም መራሕቲ ናይ ኤውሮጳ እየ ዝብለኩም በዓል ፖለቲኮ ገለ ዘውፅዎ ኣርቲክልስ ኣሎ ኣብ ውሽጦም ክሳዕ ክንደይ ውሽጢ ሕሩር ኮይኖም ከም ዘለዉ ግን ዓቢልካ እንተተዛረብካ ድማ ዶናልድ ትራምፕ ተሰሚዕካ ንእሽተይ ጌጋ እንተፈፂሞም ዓብ ስጉምቲ ድወስ ዘሎም ዘሎ ስለዚ ከም ኤውሮጳ ሽግር ረኺቡ ዘሎ ኮንቲነንት ዘሎ ይመስለኒ ግን this is what happens ኣብ ሓንቲ ቪድዮ ናተይ ምስ ሜሮን ዝገበርናዮ ለንቀነ ብዛዕባ እዚ ናይ ባጤራ ናይ ናቕፋ መንግስቲ ኤርትራ ውፅይዎ ዘሎ ሲ መብዛሕትኡ ግዜ ሃገራት ኣፍሪካ መጋበርያ ክኾና ኣጀንዳ ክገብርዎንን መጋበርያ ክገብርዎን ክምዝብዝዎን ይደልዮም ዝብል መጎታ ልዕልለይሲ መጋበርያ ክትከውን ድኻ ምዃን ጥራይ ኣይኮነን ዘድሊ ሃብታም ከለኻ እውን መጋበርያ ክትከውን ትኽእል ኢኻ ኣብነት ድማ እዚ ናይ ኤውሮጳ ኢልና ብሰፊሑ ተዛሪብናዮ ምክንያቱ ኤውሮጳ ናቶም ዕላማታት ኣይኮኑን ዘተግብሩ ዘሎ መብዛሕትኡ ዝወርዶም ዘሎ ሽግር ንሳቶም በንፃር ገይሮም እዮም ክኸዱ ዝግብኦም ይድበሃል ግን እቲ ሓደ ግዜ እቲ ኣንፃር ረብሓኻ ንኽትከይድ ዘገድደካ ኩነታት እውን እዩ ዝረአ ዘሎ እዩ ዝበሃል ብውልቆም እውን ኣይጠዓሞምን ኣሎ ይብለዉ ንኣብነት ናይ ጣልያን ፕራይም ሚኒስተርን ዶናልድ ትራምፕን ዝነበሮም ፍቕርን ምቅርራብን ናብ ዝገደደ ባእስ ተቐይሩ Prime Minister Giorgia Meloni. After weeks of sparring over a G7 photo, the US President mocked Meloni with a picture captioned "Restraining order needed." Although Trump later tried to soften the blow by saying that Meloni is a nice person. It makes one thing very clear though. Trump wants to keep his allies close, but he also prefers keeping them slightly nervous. And no one knows this better than Europe. Because this story did not begin in Ankara, it began on a cold January night in Brussels. It was almost midnight and inside the European Council building, leaders of Europe gathered to discuss, or rather vent, about the US president.
There were no cameras or recordings, and each head of state was told to come alone, without phones, for a moment to speak candidly. The Wall Street Journal has now come up with a report detailing what happened inside the space egg, as leaders discuss scenarios of a possible breakup with America. The new year was only 3 weeks old, and Trump had already shaken Europe after toppling Venezuela's strongman Nicolas Maduro. እንታይ ዝበሃል ዘሎ ከም ትሪእዎ ዘለኹም ከም ዝንብሎ ፀናሕና እዩ the inside story of Europe's rupture with America ኤሮጳውያን እዚ ኩሉ ኣነ ክዛረበ ፀናሕኩ ኣብ ውሽጦም ናይ ብሓቂ ተሰሚዕዎም ከም ዘሎ እዩ ዝንገር ምስ ኤሮጳ ምስ ኣሜሪካ ክፅገን ዘይክእል ፀገም ተፈጢሩ ዘሎ እዮም ዝብሉ ዘሎ ግን መዋፅኦ ሲኖም ስለ ዘለው እቲ ኩነታት ስለ ዘይፍቀደሎም ክሳብ ዝሰልጠና ዝብስ ክሳብ ዝጥዕሞ ይሕንክስ ዝበሃል ኤሮጳ ከመይ እዮም ዝገብርዋ ዘሎ ክሳብ ዝንዳሎ ኣብዚ ሕጂ ዘለና ኩነታት ስለ ዘይዋፃና play along ክንፃወት ኣለና በቃ ክንመሳሰል ክንከል ኣለና ይብሉ ግን ምስ ኣሜሪካ ዘለና ፀገም ንሓዋር ክፍታሕ ዝኽእል ኣይኮነን ስለዚ ካብ ብሕጂ መንገድና ክንፀርግ ኣለና ኢሎም ኣብ ሓደ ዕፅዋ ኼባ ብዝሰፍሐ መልክዕ ከም ዝተዘራረብሉ እዩ ዝንገር ዘሎ እዚ እንታይ ማለት እዩ ሓንሳብ ንሓዋሩን ካብዚ ጉዳይ እዚ ክንክል ኣለና ስለዚ እዚ ነገር እዚ ብከምዚ መንገዲ ክቅፅል ኣይክእልን እዮም ዝብሉ ዘሎ understandable ክትርድኦ ዝኽእል ነገር እዩ ግን these things are easily said than done ሓደ ኤሮጳ ዝዓበየ weakness ናይ ኤሮጳ እንታይ ዲሞክራሲ እዩ ዝዓበየ ፀገምናቱ ስለምንታይ ከምኡ ብለኩም ኣለዎ every time ሓደ መራሒ ኣንፃር ኣሜሪካ ወይ ኣንፃር እስራኤል ክኸይድ ምስ ጀመረ ፖፑላሪቲ ናቱ መሬት ይዘብጥ ምክንያቱ ህዝቢ ኤሮጳ ዝጥቀመሉ ሶሻል ሚድያ ናይ መን እዩ ናይ ኣሜሪካ እዩ እንታይ ማለት እዚ if they want you to ናትካ ዝና ናትካ ተቐባልነት ከጥፍዎ እንተደልዮም ኣብ ኢድካ እዩ ዝኩሉ ፌስቡክ ዝኩሉ ቲክቶክ ዝኩሉ ትዊተር ገለመለ ናፃ ኮይኑ ዝሰርሕ ይመስለና ንዓኻ ፖፑላር ገብሩካ ተደልዮም ነቲ ናትካ ኮንተንት ናብ ብዙሕ ሰብ ከም ዝበፅሕ ገብርዎ ይኽእሉ እዮም ፅቡቕ ናትካ ቫይራል ነቲ ሕማቕ ድማ ክዓብስዎ ይኽእሉ እዮም ወይ እውን ለስ ሪኮመንዴሽን ይገብርዎ ንሽትለይ ትዊተር እዮም ዝገብርሉ ንስኻ ፖዚቲቭ ዝገበርካሉ ፅቡቕ ዝገበርካሉ ሞር ፓምፕ ይገብርዎ ብዙሕ ከም ዝበፅሕ ገብርዎ ንስኻ ውሑድ ተዛረብካሉ ድማ ነቲ ሕማቕ ተዛረብካሉ ድማ ናብ ብዙሕ ከም ዘይበፅሕ ገብርዎ ይኽእሉ በዚ መንገዲ እዚ ከውድቑካ እንተደልዮም ከክፉካ ፖስት ዝተገበረ ናብ ብዙሕ ሚልዮናት ከም ዝኸይድ ገብርዎ ቫይራል ከም ዝኸይድ ገብርዎ ስለዚ ፖፑላሪቲ ናትካ ድማ እቲ ህዝቢ ድማ ከም ዝፈልጦ ኣብዚ ምዕራብ ዓለም ዘሎ በቲ ሶሻል ሚድያ ዝሪኦን ዝኸዶን እዩ ዝውስኖ ንኣብነት ኪር ስታርመር ናይ ዩኬ እዚ ሓደጋ ወዲቕዎ ዘሎ ኢሎን ማስክ ኣንፃሩ 10 ግዜ ብዛዕባ ኣሉታ ዝፅሓፍ ቫይራል ከም ዝኸይድ ብምግባር ሚልዮናት ከም ዝርእይዎ ብምግባር ኣይሶም ናይ ሳልስቲ ካብ ስልጣኑ ብሕማቕ መንገዲ ስልጣኑ ክገድፍ ተገዲዱ ኣሎ the same is true ኣብ ጀርመን ዘሎ መራሒ እቶም ካልኦት እውን እንትኾኑ እንታይ ኢና ንርኢ ዘለና ናይ ኤሮጳ መራሕቲ ብሕቡ እዮም ክሰርሑ ዝኽእሉ እምበር ብወቅዒ ኣንፃር ኣሜሪካ ክኸዱ ኣይዋፅኦምኒ 4 ዓመት እንተኮይኑ ዕድመ ስልጣኖም አንጻር አሜሪካን አንጻር እስራኤልን ክኸዱ ኣይክእሉን እዮም ኣይዋፅኦምኒ ሸልፍ ላይፍ ናቶም ቀልጢፎም እዮም ኤክስፓየር ዝገብሩ ስለዚ እቲ ዲሞክራሲ ዝበሃል ንባዕሉ ንኺስካ ክትቃለስ ኣይኽእለካን እዩ ትራንስፎርማቲቭ ፖሊሲ ንክትገብር ኣይኽእለካን እዩ ዓብ ነገር ክትገብር ኣዝዩ ከቢድ ስለዚ እሱ ስለ ንእሽተይ ነገር ኢኻ ክፀጋግን ትኽእል እምበር ዓብ መሰረታዊ ለውጢ ንክትገብር ዲሞክራሲ ኣይሕግዝን እዩ that's why ድማ ሃገራት ዕዳ ምስኣተወ ናብዚ ናይ ዲሞክራሲያዊ ነገራት ዕዳ ከኣልይዎ ዘይክእሉ ስለምንታይ መብፃዕና ዝኾነ ይኹን መራሒ እንታይ ዝብል ፅቡቕ ሂወት ክገብረልካ እየ ዝብል ሂወትካ ከካብደ ይብለካ ዕዳ ናትካ ንኣብነት ልሚዛን ክብደት ተለካ እንታይ ካ ትገብር እንታይ ዝብለካ ዝፈትወካ ሰብ ሚዛንካ ከተጉድል ተኮይንካሲ እንታይ ክገብር ኣለካ እዩ ዝብለካ ናይ ግድን እንታይ ሽሙ ክትገብር ኣለካ ብለካ ክትንቃቕ ኣለካ ወይ ስፖርት ክትገብር ኣለካ መግቢ ትበልዖ ከተጉድል ኣለካ ገለ እዩ ዝብለካ ስለዚ ከምኡ ከይገበርካ ሚዛንካ ክጎድል ኣይክእልን እዩ እቲ ክፃወተልካ ዝደሊ ግን ወላ ሓንቲ በቃ ፅቡቕ እዩ እቲ መልክዕካሲ ወላ ገጂፍካ ከለኻሲ ከም ፅቡቕ ኢና ንሪኦ ይብለካ you're just beautiful ምናልባት ነቲ ኬክ ትበልዖ ዝነበርካስ ገለ ነገር ክምውስኸሉ ይብለካ መሊስካ ክትገጅፈሉ ትኽእል ነገር ይገብለካ ስለዚ ኣብ ዲሞክራሲ ነቲ ዕዳ ክንኣልዮ ኢና ክብል ዝኽእል መራሒ የለን ምክንያቱ ዕዳ ክንኣልዮ ኢና ማለት ኩሉ እቲ ሰርቪስስ ክጎድል እዩ ማለት እዩ ዕዳ እንተለካ ከተጉድሎ ተኮይንካ ምሕሻሽ ከተቋርፆ ኣለካ ኢቨን ዘድልየካ ነገር ከመን ብቁጠባ ክትጥቀም ክትክእል ኣለካ እሱ እቲ ሓቂ ኣሜሪካ
38 تريليون داناتهم كوغدلوا توغينو منغسنا امريكا وقططو كبلالو نبنشن زواب قال له قدلالو نا هيلث كير تقبرو دلو قدلالو اف قال انفستمنت قدلالو كوغدلي نزبل كمان يدمرسو مبصحت دمرس انا كم زغ قبر لكم يصبو قبر لكم يلي مبصعزات كابي كبصوت ገንዘብ بعدا يدمس ስለዚህ ኣብ ዲሞክራሲ እቲ ዲሞክራሲ ብዙ ጽቡቕ ነገራት ኣለዎ እዩ እቲ ጸገም ናቱ ግን ኣብ ሓደ ከቢድ ሽግር ነታ መኪና ብርቱዕ ዝኾነ ፍሬኖ ረጊጽካ ተጠውኩ ተብለሉ ወይ እውን መንገዲ ክትቀይረላ ኣብትሓስበሉ ኣይከኣልኒ ከቢድ እዩ ምክንያቱ ኣብ ስልጣንካ ተጠዋ ይብሉኻን እዮም በዚ መንፅር ድማ እዚ ዲሞክራሲ እጂ ኣንጻር ኣሜሪካ መንገዲ ክንቀይርና እንተኢሎም ከቢድ እዩ ከቢድ እዩ ተጻቦታት ተጸገማት እቲ መራሒ ድማ ንዑ ገይሩ ኣብ ስልጣኑ ክቕፅል ስለ ዘይክእል ኣይገብሮን ኣይፍትኖን እዩ ተመሳሲሉ ክኸይዲ ዝመርፅ ነተን 3 ዓመቱ ድያን 4 ዓመቱ ወላ 5 ዓመቱ ከማ እናገበሩ ድማ እዞም ኤውሮፓ ዝሕጂ ንብሎ ዝዛረበሉ ዘለና ብኣግኡ ይፈልጥዎ ነይሮም እዮም ግን ካብኡ ክትወፅእ ግን ከቢድ ስለ ዝኾነ every politician wants his ስሩሑን ተሽሙን ስለ ዘገድሶ በቃ ሻሕ ንበል በዓላት ፈልጥታ ኣነ ተን ዘለዋኒ ዓመታት ክጥቀመላ ድሕሪኡ ግን በዓል ፈልጥ ናበሉ ይኸዱ ነይሮም and here we are ሓፈሻ ንሕና ድማ ነቲ ዘሎ ኩነታት ኢና ሪፖርት ንገብር ዘለና እቶም ሓደ ኤውሮጳ እናተቐመጥኩም ብዛዕባ ኤውሮጳ ሕማቕ ኣይትዛረቡ ገለገለ ትብሉ ዝፅሕፉለይ ሰባት ይርኢ ኣነ ኤውሮጳውያን ዝዛረቡ እየ ደምፃልካ ዘለኹ ስኻ ካብ ኤውሮጳውያን ኤውሮጳዊ እንተኮይንካ ኬትካ ንዕኦም ምእምኖ Europeans are saying this and by the way who are the Europeans ኣነ ንባዕለይ ኤውሮጳዊ እየ ኤርትራዊ እየ ግን ኤውሮጳዊ ኸቲ ኣብ ኤውሮጳ ስለ ዝቕመጥን ዜግነት ኤውሮጳ ስለ ዘለንን just ደቀይ እውን ኣብ ዝተወሊዶም ስለ ዝዓብዩ ዘለዉ I have skin in the game ንዓይ እውን ዝምልከተኒ ጉዳይ ስለ ዝኾነ ልዕሊ ኩሉ ድማ እዚ ጉዳይ እዚ እንተቐፂሉ ናብ ኩናትን ካልእን ክኸይድ ስለ ዝኽእል ጠጠው ክብለሉ ዝኽእል መንገዲ ምድላይ ልቦና እዩ ሃይሎም ኣረሳብ ዝወዲና ኣለና ላይክ ምግባር ኣይትረስዑ ደገፍኩም ኣይትረስዑ thank you very much ኣብ ዝቕፅል ይራኸበና